ኣብ ኣፍ ደገ ናይቲ ኣብ ሓደ ጫፍ ከተማ ከሰላ እትርከብ መስጊድ ተኾይጡ። ነተን ሓሓሊፈን ኣብ ሰማያት ሚሊሕ ሚሊሕ ክብላ ዝጀመራ ከዋኽብቲ እናማዕደወ ብዝኽሪት ንድሕሪ ተመልሰ። ናብታ ዘዕበየቶ ከተማ ቁርደት። ቅድሚ ኩሉ እታ መወቕቲ ገዝኡ ቅጭል በለቶ። ኤልያስ ነቶም ነበርቲ ኣቑርደት ዝኾኑ ቀሺ ቀሲት ገዛኢን ወይዘሮ ህድኣት በርሀን በኹሪ ወዶም እዩ። ብሎኮ ኣብ ዝበሃል ከባቢ ከተማ ኣቑርደት ተወሊዱ። 6 ዓመት ክሳብ ዝመልእ ምስቶም መሳትኡ ህጻናት ሓመድ እናቋሓመ ብጸወታ ሓሊፍዎ። 6 ዓመታት ምስ ደፈነ መባእታዊ ኣካዳሚያዊ ትምህርቱ ኣብ መባእታ ቤት ትምህርቲ ካሎ ጀመረ። ጎኒ ጎኒ ትምህርቱ ድማ ኣብታ ስድርኡ ዝውንንዋ ንእሽቶ ድኳን ይነጥፍ ነበረ። በኹሪ ገዛ ብምንባሩ ብሓደ ወገን ክሕንቅቕ በቲ ሓደ ድማ ሓላፍነት ክስከም ግድን ነበረ። ነቶም ብድሕሪኡ ዝተወልዱ ኣሮን፣ ፋኒኤል፣ ዮናስ፣ ቤትኤል፣ ቢንያምን ሳራን ዝተባህሉ ኣሕዋቱን ኣሓቱን ኣብነት ንክኸውን ብዙሕ ሰኸም ነበሮ። ኣብታ ምውቕቲ ገዝኦም ምስቶም ኣመና ዘፍቅሮም ወለዱ፣ ኣሕዋቱን ኣሓቱን ዘሕለፎ ህይወት ድማ ዝረኣዮ ነይሩ። ዝኽርን ናፍቖትን ናይቲ ዘይጸገበሉ ውሻጠ ገዝኦም ነይርዎ። እታ ጠዋሪት ስድራ ዝነበረት ድኳኖም እትጥፍሽ፣ ንሱን ወለዱን ንምምሕያሻ ላዕልን ታሕትን ክብሉ ምዃን ምስ ኣበዮም ክገድፍዋ፣ ነታ ድኳን ጥራይ ዘይኮነ እውን ነቲ ዝተወለዱሉ ስፍራ ብሎኮ ገዲፎም፣ መረባብዕ ናብ ዝተባህለ ካልእ ከባቢ ኣቑርደት ክግዕዙ፣ ሽዑ ሓድሽ ህይወት ኣብ መረባብዕ ክጅምሩ ይረኣዮም። ኣብ ኣእምሮኡ ከፊትዎ ዝነበረ ምርኢት ሓንሳብ የዳፋንቖ፣ ጸኒሑ ክምስ የብሎ ነበረ። ንወለዱ ምሕጋዝ ቀንዲ ዕዩኡ ሓሲቡ ካሮሳ ክሕዝ ከሎ፣ በታ ካሮሶ ዓዩ ዝረኸቦ እቶት ንሃጓፋት ገዝኦም ክዓብስ፣ ሽዑ ንህይወት ገለ ትርጉም ክረኽበላን ሕጉስ ኢሉ ክድቅስን እንከሎ ሃሳስ ስእሊ ኣብ ኣእምሮኡ ይመላለስ። ጋሕጋሕ ተንሲኡ ንዝሓሸ መጻኢ ከቋምት፣ ኪኖ ብካሮሶ ምዕያይ ሞያ ከዋህልል ወጢኑስ ጽርበት ዕንጨይቲ ክለማመድ ምስ ዘከረ፣ ሽዑ ንዝነበሮ ሞራል ክልክዕ ካልእ ዝኽሪ ይሓልፎ ነበረ። ናይ ዓመታት እዋናት ንእስነቱ ከም ሓደ ዓቢ ፊልም ኣብ ኣእምሮኡ ይቃላሕ ብምንባሩ፣ ጎኒ ንጎኒ ናይ ካልኣይ ደረጃ ትምህርቱ ጽርበት ዕንጨይቲ መሊኹ፣ ፊኖ ካርፔንተር ምስ ኮነ፣ እትዋቱ ምስ ዛየደ፣ ሽዑ ስድራ ምሕጋዝ ንዝብል ባህጉ መሊሱ፣ ብሓጎስ እናንበረ ከም ዘይድገም ጥዑም እዋን መሲሉ ይዝከሮ ነይሩ። ንኤልያስ ሻርዕ ጎልጎል ገዛውቶም እውን ዝኽሪ ገዲፉሉ እዩ። ምስ መሳትኡ ሓንሳብ ዋዛ ኣልዒሎም ክዕልሉ፣ ዕላላቶም መቂሩ ክምስ ከብሎም፣ እቲ ዋዛታት ምስ ዓመረ ከስሕቖም፣ ብኡ ኢሎም ወኻዕኻዕ ክብሉን ብሰሓቕ ክኽርተሙን፣ ገለ ካልእ እዋን ድማ ክጫረቑ፣ ጭርቃኖም ኣንፈቱ ስሒቱ ከነሃህሮም እሞ ክጓራፈጡን ክኳራረዩን፣ ሽዑ ግን ጸሓይ ከይዓረበት ሑጻ ገዛውቶም ክዓርቆም ንድሕሪት ተመሊሱ ይዕዘቦ ነበረ። ኤልያስ፣ ኤልያስ፣ ንኺድ በል ንውሽጢ ከሰላ ንእቶ። ኣድመጸ ሓደ ካብቶም ኣብ መስጊድ ኣልጊሶም ዝጸንሑ ክልተ ኣዕሩኹ። ኣብቲ ድሮ ክናፍቖ ዝጀመረ ዝኽሪ ዛንታ ንእስነቱ ገዝኡን ጥሒሉ ምንባሩ ኣይሰምዖምን። ኣብ ኣእምሮኡ ብኻ ዘይመጻኹ ዝብል ጣዕሳ ይጋለብጥ ነበረ። ካብቶም ክልተ እቲ ቆማት ዓርኩ፣ "ያ ኤልያስ ንኺድ እባ፣ እንታይ ትሓስብ በይንኻ?" ክብል ድምጹ ክብ ኣቢሉ ምስ ተዛረበ ግን ካብ ማዕበል ሓሳባቱ ተናገፈ። ኤልያስ እቶም ክልተ ኣዕሩኽቱን እቲ ቆማትን እቲ ዶጭዳጭን ኣንፈቶም ናብ ማእከል ከሰላ ገበሩ። ሒደት ሜትሮታት ምስ ተጓዓዙ እውን ፈለጥቶም ረኸቡ። ኤልያስ ከተማ ከሰላ ንዝኣተውሉ ፋልማይ ዕለታት ኣመልኪቱ፣ "ከሰላ እትው ምስ በልና ወላሂ ተጣዒሰ፣ ኩሉ ዝሓለፍክዎ ተዘኪሩኒ። ካብ ገዛኻ ወጺእኻ ሕማቕ እምበር ካልእ ክትረክብ ከም ዘይከኣል ሻዕ ንሻዕ ተረዲኡኒ። ወላሂ ኣብቲ ሽዑ ንግሆ በቲ ጽርግያ ናይ ከሰላ እናኸድና ኣጋጣሚ ሓደ ብገጹ ንፈልጦ ሰብ ንረክብ" ክብል ገለጸ ኤልያስ። "ያኸ ኣጀኒት ደቂ ኣቑርደት ኣበይ ንረኽቦም?" ሕቶ ኣቕረበሉ ኤልያስ፣ ካብቲ ውሽጣዊ ረብሾኦም ዘናግፎም ሰብ ንምርካብ ቀዳማይ ጉዳዮም ስለ ዝነበረ። "ደቂ ኣቑርደት? ዓሚርያ ኪዱ፣ ደቂ ኣቑርደት ኣይትስእኑን ኢኹም" መለሰሎም ዓሚርያ ዝበሃል ከባቢ ኣበይ ምዃኑ ብኣእዳዉ እናሓበሮም። ኤልያስን እቶም ክልተ ኣዕሩኽቱን ብሓባር ናይቲ ሓላፍ መንገዲ ዓምርያ በጽሑ። "ኣብ ዓምርያ ሓጅ ንረክብ" በለ ኤልያስ። "ሓጅ መን እዩ?" "ሓጅ ወዲ ኣቑርደት እዩ፣ መተዓብይትና። በስ ካብኡ ሒዝና ከይዱ። ኣብ ገዝኡ ኣዕሪፍና፣ ክዳውንቲ ቀይርና፣ ደሓር ናብ ጃልያ ኬድና ክንምሳሕ፣ ዎ ቅድሚኡ እባ ዝረሳዕኩልካ። እንታይ ረሲዕካ? ኣይዋ ሓጅ እብሎ፣ ወላሂ ቁሩብ ገንዘብ ኣለዋና። ሓጅ ከይዱ ኣሽሪፍወን፣ ኣብ ናይ ሱዳን ገንዘብ ማለት እዩ። ኤልያስ እቶም ክልተ ኣዕሩኽቱን ሓጅን ክምስሑ ምእንቲ ጃልያ ናብ ዝተባህለ ሰፈር ኣበሉ። ኣብቲ ዝውቱር መግብን መዘናግዕን መንእሰያት ዝኾነ ስፍራ እውን ብዙሓት ዝፈልጥዎም መንእሰያት ረኸቡ። ሽዑ ኻላስ ኣብ ጃልያ ንፈልጦም ጀምዓ ረኺብና። ኩሎም ድሞና ይጻወቱ ነይሮም። ወላሂ ንዓና ከማን ኣጻዊቶምና። ኣብ ስራሕ ኣይወፍሩን ድዮም? ሕቶ ኣቕረብኩሉ ንምርግጋጽ። ስራሕ የብሎምን በለ ስርሖም ድሙና ምጽዋት እዩ ስክፍታ ሓዊሱ መለሰለይ። ንግሆ ቀትሪ ይኹን ምሸት መንእሰያት ኣብ ቤት መግብን መዘናግዕን ሓሰኽሰኽ እዮም ዝብሉ። መብዛሕትኦም ንመሕለፊ ግዜ ድሙና፣ ካርታን ካልእ ጸወታታትን ይጻወቱ። ካብኣቶም እታ ዝበረቐት ጸሓይ ከመይ ኢላ ትዓርብ እምበር ከይዓረበት እንታይ ክገብር ዝብል ኣይነበረን። እንተበለ እውን ሰናይ ሓሳብ ኮይኑ ደኣ ምተረፈ እምበር ዝዕየሲ ደሊኻ ኣይርከብን። ኤልያስን እቶም ክልተ ኣዕሩኽቱን ኣብቲ ቤት መግብን መዘናግዕን ሒደት እዋን ምስ ሓለፉ ፍኹስ በሎም። እቶም ኣቐዲሞም ዝፈልጥዎም መንእሰያት ስለ ዘጋየሽዎም ድማ ነቲ ሽዑስ መንፈሶም ረግኣሎም። ብሕልፊ እቲ ተስፋ ብምቑራጽ ክሳቐ ዝጸንሐ ኤልያስ ጽባሕ እናክዝክር ራዕዲ ንልቡ ፍሒሩ ይኣትዎ እኳ እንተነበረ፣ ነቲ ግዜ ግን ካልእ ከይዘከረ እናተዛነየ ክሓልፎ ተቓለሰ። ኤልያስ ነታ ህሞት ብምዝካር ካልእ ሓሳብ ኣይነበረኩን፣ ኩሉ ነገር ክርስዖ፣ በስ እንታይ ክገብር መጻእኩ ኢሉ ጭንቀትን ጭንቀትን እንድየ ኮይነ። ምሽ ኣለካ ፍረሽ ክኸውን እደሊ ነይረ። ካብኡ እናተጻወትና ሓደ ጸሊም ገዚፍን ኮርዳድን ጸጉሩ ሸባብ መጸና። ኣብ ቁርደት ብገጽ ንፈልጦ እዩ። ነቶም ንዝወረሮም ጭንቀት መናገፊ እንተኾይኖም ድሙና ዝጻወቱ ዝነበሩ እኒ ኤልያስ እቲ ኮርዳድ ጸጉሩ ተሓወሶም። እቲ ኮርዳድ ካብቶም ምስ ኤልያስ ዝመጹ ነቲ ቆማት ጥቡቕ ሰላምታ ለገሰሉ። ዝያዳ ይፈልጦ ብምንባሩ። ያ ጀምዓት ልኬር፣ ወዲ ቀሺ እንዲኻ እስኻ ኤልያስ? ኣድመጸ እቲ ኮርዳድ ናብ ኤልያስ እናጠመተ። ኤልያስ እወ ክብል ምስ መለሰሉ፣ ንሳቶም እውን ሰላምታ ተለዋወጡ። ብሓደ ክጻወቱ ድማ ወዓሉ። ጸገም ዝተፈጥረ መሬት ምስ ጸልመተ እዩ።